عنا خبرنا زخبركم من زخبركن انت مركتي قدست انوانا والمعبالتات حدنا لكم قريبنا لنا كم تلمود لايك شير سبسكرايب بمقوار دما بدلوات ماردات هاي مسك تكاتلو بخبر بمعدام حزنا بزورهم كنبل زي تسانقق سلامة ومراز الله كبلو بريزيدنت عدس ورد تزاري بمالهم بمخنيات مبل 51 عمت بالعصر حد لكاتيت مخنيات بمقوار ابا حاولت سماعتات من بار حقوق ترخيبهم ابا زحلفوهم الاختيم زي تسانقق سلامة ومرازي كم زلو دماء مبرهم زلهم حزب تقراي قدم عصر حد لكاتيت ون مننوتو كبلن قال سنة مسوعة كخفل مسنحو زخاخرو بريزيدنت عدسهم شحنت شعات ميسان شوعات عمت مرزو تجمرز تود بعد كاو قال سقنا صالة مريحنة مركابون عوات الزباق من باري رديهم قال ساعة شوعات عمت ناب عوت نخبت حبوزحات شحات مسواتي كم زخفلو جندما دحر عوت ون قال مسوات زخفلو كنتات كم تفتر مقليصهم زلهم قال ساعة شوعات عمت ناب عوت نخبت حبوزحات شحات مسواتي كم زخفلو اب قربا وان زقات جنوسايداوي كينات بوزح مسوات كسران زخفل من باروز تقصو بريزيدنت عدس اب كلهم بدرخات استقبر قال سنستخفل مسوات نابتو زلنا يبرك خنبصح زقال يدما يملهم اتي زقات مكونات بسممنت بريتورا دو كم زبلن حتوታት تግራይ سلامة من قدن مفتاحنا تسرح ممصون زخاخرو قينم بمسألة تسمع دي متغوار دما كملسوس قبام حطوتات كم زلو نسقسو بريزيدنت عدس قداي مملاست مزابلتن مرقاص وسنات تግራይን بابنه العلم ازياتو مقدن كملس زلو حطوتات يوم زولو بريزيدنت عدس بوغن تግራይ سلامة وفتح نخركه بكل سلامة ومرات كم زغبر ونرغاغيصملو توعالي سممعنت بريتوريا زغونه منግስት ፌደራል ون سلامة ፖለቲካውን መፍትሄ ከቀመጥ ቤት ከም ዝግበረሉ ዝገለጹ بريزيدنت بكند سلامة وفتح مهاب زهلو كيادو جنانتي أجمع زحلال خن زي يخيدني قبل وازخاخيرم بريزيدنت عدس بسمعوا مدرنة أجمع بسلامة ومن قدن مفتاح زلهم مراتي كم دي تتنقعون أجنزي بمالهم دكتور دبرتيون قبر ميكائيل بقدام مزبعل تنذكر تاريخنا بمذكار تراين تيتكونس أجمعتنا بسلام المفتاح قبونا بمفصام تحسون زمت إدما كان مكت قال الناس والله يدما يلمالهم أب حاولت سمعتها تقرأ بستخيد مرها قبري أبو أنبرح وحد دكتور دبرتيون قبر ميكائيل أب لكاتي عصرت حدا ذكر فلاموت مناسينا ميلينات حزب باغن دليتن تسكيمم بعلو متقاليسوم من قالوت اقاليسوم لما حزب تግራይን معوات برخاز وصلا معلتن مذكار مخانن تلوتي كله كم استقبرن ابلع الحزب تግራይ ድማ ካለ جنوسايداوي ኩናት ከም ዝተአወጀን በመጥቃስ ነቲ جنوسايد ንምካትውን ብዙሕ መስዋዕቲ ከም ዝተኸፈለን በዚ ተኸፈለ መስዋዕቲ ድማ حزب تግራይ ካብ ምድረገጥ ምጥፋእ ዝተወልዕ ኩናት ደው ዝበለሉን በስምምዕ ፕሪቶሪያ ድማ በሰላም ዝኣተወሉን ኩነታት ምፍጣር የመዝኻኺሮም እቲ ስምምዕ ከይተፈጸመ 3 ዓመታት ከም ዘቁፀረ ዝገለጹ دكتور دبرتيون قبر ميكائيل بسنك زيد ما حزب مكران سقاين كوينو بحمام انتميتني يرقف محلاو قليصم اللهم ابزي بزسجره تግራይ ናብ ክባብ ምእታው ማሕበር ቁጠባው ዘቀጤ መብጽሑኑ ወራር ንምፍጻም ድላዋት ይግበሩ محلاም ወነፍሊጦም اللهم 11 ለካቲት እንትخبر حلف ቃልስ በመዝካር ጥራይን ተኮነስ ሕዘሎ ቃልስን ረበረበን ዝሓተት ኩነታት በመሕሳብ ምዃኑውን እዮም ዘገንዝቦም ዝተኸፈለ መስዋዕቲ ኣብ ዝዕለት ኮይን ካን ትዝከር ክንመሃረሉ ሕደሱ ዋዕተይ ንዕብረን ክድበል ዝተመዝገበ ዓወታት ንኸይሽራረፉን ዘይተመልዑ መማት ونملا قال بمتاو مخانون تدغيلو زلو ورار بسلام مفتاح دما غبونا بمفصام طحيسون زاتون تلو يغن حلونا ناند حندتنا كنبلن نمكتلو غيزي خوني كبلو اطنققم اللهم اب مونغو تركاو بريزيدنتن قدماي منيستر ابي احمدن اب وسنت زبلوم غدات كمستسمع مع تغليطوم تقدماي منيستر اثيوبيا تاريخا وغعو مبصح كبل زغلص عودت بريزيدنت ريسيب طيب اردوغان تركي اب زوبا قرن افريكا زلوا تقداسنتن ربحاتاتن زملكتيوم قدماي منيستر اثيوبيا ابي احمد مس بريزيدنت اردوغان بزكايدو زته استراتيجيكاو متحبار كلتين هاغرات بزبل كشرحو كمستسمع مع زغلص اب زفرا تكنولوجي متحبار حسابات تلواويتنا ربحا كلتين هاغرات اب زخبرو لفنتلي نمعبايون دلونت داغما يرغاغزنا كبل دمايو صحيفو زلام تركي اب وان جنوسايداوي ኩናት ትግራይ ነፌደራላዊ ኃይል ሰራዊት በቴክኖሎጂን ከመኖጽዋርን በመደጋፍ ተፈለጠ ሀገር ያኔራም እዚ ምስ ቱርካው መዘኖ ኤርዶጋን ዝተኻየደተ አብ መንጎ ኢትዮጵያን ቱርኩ ዘሎ ዘላቅ ምሕዝነት ጽኑዕ ምሕትሕባርን ዝያዳ ዝጠንከረ ከም ዝኾነ ድማ ያም ዝገልጾም እቲ በአቡዳቢ ቢሉና በአዲስ አበባ ከቅንዕ መደብ ዝነበሮ መራሒ ኤርዶጋን ነትናይ ሶኒ ናይ ኤምራት መገሹ ተሰሪዝዩ ምስ ኢትዮጵያ ጥቡቅ ዝምድና ዘለዋ ቱርክ ድማ ብዝሓለፈ ዓመታት
ሃገራት ኤውሮጳ ማእከላይ ምብራቅን ደቡባዊ ምብራቅ ኤስያን ዝይናዕ ተሰማዕነት ረኺባ ጸኒሓ ኣብ ዞባ ቀርኒ ኣፍሪካ እናደገደደ ዝኸይድ ዘሎ ወጥሪ ኣቃልቦ ሃገራት ምዕራብን ማእከላይ ምብራቅን ኣብ ዝሕበሉ ዘሎ እዋን ኤርዶጋን ነቲ ምብጻሕ ዘካይዱ ዘሎ ቱርኪ ብፍላይ ምስ ሶማልያ ሓያል ቁጠባውን ጸጥታውን ርክብ መስሪታ ምህላው ዝፍለጥ ኮይኑ ብሰንኪ ጉዳይ ሶማሊላንድ ድማ መንጎ ኣዲስ ኣበባን ሞቃዲሾን ዲፕሎማስያዊ ወጥሪ ድሕሪ ምፍጣሩ ኣንካራ ነቲ ምትፍናን ምህዳእ ውሳነ ግደ ከም ዝተጻወተት ዝዝከር እዩ ኣብ ታሕሳስ 2014 መራሕቲ ኢትዮጵያን ሶማልያን ብመንጎኛነት ፕሬዝደንት ኤርዶጋን ሉዓላውነትን ግዛታዊ ሓድነት ሶማልያ ዝኽበር ስምምዕ ፈሪሞም ነይሮም እዮም ቱርኪ ምስ ኢትዮጵያውን ቀሊል ዘይኮነ ወተሃደራውን ቁጠባውን ርክብ ከም ዘለዋ ክትግለጽ ኮይኑ ኤርዶጋን ናብ ኢማራት ክበጽሕ ቀዲሙ ዝተወጠነ መደብ ከም ዝነበረ ዝፍለጥ ኮይኑ ብሰንኪ ሕማም መራሒ ሕቡራት ኢማራት ዓረብ ከም ዝተቋረጸ መንግስቲ ቱርክ ሓቢሩ ነይሩ እዩ እንተኾነ ጸኒሑ ነቲ ሓበሬታ ኣልይወዩ ኣብ ክንዱ ድማ ትርክብ ብቴሌፎን ከም ዝተገብረ ዝገልጽ ሓበሬታ እውን ኣሎ ኣብ ዝሓለፈ ዓመታት ቱርክ በጎረባብታ ናብቲ ሰፍሐ ዞባን ዘለው ስሙር ዝምድናታት ዘይብሎም ሓይልታት ክትሽምግል ጸኒሓ ንሶማሊላንድ ኣፍልጦ ክወህብ ይኽእል ዝተባሃለ መንጎ ኣዲስ ኣበባን ሃርጌሳን ድሕሪ ዝተፈረመ ስምምዕ ምስ ሶማልያን ኢትዮጵያን ዝተፈጠረ ወጥሪ ቱርኪ ተፈትሑ ጸኒሑ ቱርኪ ኣብ መንጎ ሰበስልጣን ኢትዮጵያን ሶማልያን ዘይቀጥታዊ ኣኼባታት ብምእንጋድ ኣብ መወዳእታ ታሕሳስ ቀዳማይ ሚኒስትር አብይ ኣሕመድን ፕሬዝደንት ሶማል ሐሰን ሼኽ መሐሙድን ናብ ቱርክ ብምኻድ ስምምዕነት ፈሪሞም ነይሮም እዮም ፕሬዝደንት ቱርኪ ረሲብ ጣይብ ኤርዶጋን ምስ ቀዳማይ ሚኒስትር አብይ ኣሕመድ ኣብ ዝሃብዎ ጋዜጣዊ መግለጺ ድማ እስራኤል ንሶማሊላንድ ኣፍልጦ መሃብ ዝብል ተበግሶ ንረብሓ ሶማሊ ኾነ ሙሉእ ቀርኒ ኣፍሪካ ከም ዘይጠቅም ይዘጠንቀቕ እስራኤል ንሶማሊላንድ ኣፍልጦ መሃብ ኣብቲ ዞባ ዘይምርጋዕ ዝፈጥርን ረብሓ ሶማሊ ዘይውክልን ምዃኑ ክገልጽ እንከሎ ናይ ቀርኒ ኣፍሪካ ሽግር ብደቂ ቀርኒ ኣፍሪካ ሃገራት እቲ ዞባ ንጸገማትን ባዕለን ክፈትሓ ከም ዘለዎን ዝገለጸ ኤርዶጋን ቀርኒ ኣፍሪካ ናይ ወጻኢ ሓይልታት መድረኽ ጎንፂ ክትከውን ከም ዘይብላ የጠንቂቑ ዘሎ ኣብ ኢትዮጵያ ልዕሊ 200 ናይ ቱርክ ኩባንያታት ብ$2.5 ቢልዮን ወፍሪ ብምክያድ ንልዕሊ 20,000 ሰባት ናይ ስራሕ ዕድል ብምፍጣርን ፍልፍል ሓበን ክብል ይገልጽዎ ዘሎ እዚ ርክብዚ ቱርክ በቀርኒ ኣፍሪካ ዘለዋ ጽልዋን ስትራቴጂካዊ ዝምድናን ዘርኢ ኮይኑ ኣብ ቀርኒ ኣፍሪካ ከም ዓራቂትን ወፋሪትን ኮይና ንምቕጻል ዘለዋ ድሌት እውን አንጸባሪቓ ኣላ ጀነራል ጻድቃን ቀጻሊ ፕሬዝደንት ትግራይ ንምግባር መደብ ተታሒዱ ከም ዘሎ ተሓቢሩ ካብቶም ኣብ አዲስ ኣበባ ዝመደብሮም ፍልፍላት ዝተረኸበ ሓበሬታ ከም ዘመላኽቶ ቀዳማይ ሚኒስትር አብይ ኣሕመድ ኣብ ትግራይን ኤርትራን ዘተኮረ ሓደገኛን ሓድሽ ፖለቲካውን ወተሃደራውን መደብ ሓንጢጡ ከም ዘሎ ይዝንገረሉ ዘሎ እቲ ዝወጽእ ሓበሬታ ከም ዝሕብሮ ውጥን ኣብ ትግራይ ዳግማይ ኩናት ብምእዋጅ ዝመር ኮይኑ ቀንዲ ሽቱ ድማ መረጻ ምክያድን ንሰራዊት ትግራይ ሙሉእ ብምሉእ ምፍራስ ንጽልዋ ዘሎም ፖለቲከኛታት ትግራይ ካብቲ መድረኽ ፖለቲካ ብምውጋድ ኣብ ትግራይ ንውድብ ብልጽግና ሓዊሱ ካልኦት ኣብ ትግራይ ዝማእኸሎም ውድባትን ዝሳተፈ መረጻን ምክያድ ኣብ መወዳእታ ድማ ጀነራል ጻድቃን ገብረትንሳኤ ጊዜያዊ ፕሬዝደንት ትግራይ ጌርካ ንምሻም ዝብል ኣንፈት ከም ዝተታሕዘ ዝግለጽ ዘሎ መራሕቲ ፖለቲካ ውድባት ይኹኑ ንፖለቲካ ተኸለል ብቐረባ ዝከታተሉ ክኢላታት ሕጊ ብዝሃብዎ ሪቶ ኣብ ትኽልል ዝንቀሳቐሱ ፖለቲካውያን ውድባት ግን ኣብ ሰለስተ ምድብ ከም ዝረኣዩ ዝግለጽ ኣብ ትግራይ ዝተመዝገበ ፖለቲካ ውድባት ኣስማተን ብዘይገድሰ ተሓሳስበን ምስ ኢትዮጵያ ምቕጻል ነፃ ሃገር ምዃኑ እውን ኣብ ኮንፌደሬሽን ምንባር ዝብል ኮይኑ ኣይተ ተኽሊት ዝበሃል በዓል ሞያ ሕጊ ድማ ቁጽሮም ውሑድ እኳ እንተኾነ ምስ ኤርትራ ክንጥርነፍ ይግባእ ዝብሉ እውን ኣለዉ ድማ ኢሎም ኣብዚ እዋን ኣብ ክልል ተመዝጊበን ዘለዋ 15 ውድባት ስርዓታዊ ለውጢ ክመጸሉ ይብላ እዚ ድማ ትቐንዲ ዕላማ ኮይኑ ድሕሪ እቲ ስርዓታዊ ለውጢ ድማ ምስ ራዕሲ ምምሕዳር ህዝቢ ምስ ተረጋገጸ እዘን ውድባት ተኣኪበን ክቕጽላን ምናልባት እውን ናብ ሰለስተ ክወርዳያን ይብላ ይተወስየፍ እተን ሕጂ ኣብ ትግራይ ዝምስረታት ዘለዋ ውድባት ስነ ሓሳብ መሰረት ዝገብራ ኣይኮናን ዝበሉ መራሕቲ እተን ፖለቲካውያን ሰልፍታት እቲ ፍልይ ሓደ ኣብ መጻኢ ዕጫ ትግራይ ዘሎ እዩ ዝነባሪ መስለኒ ይብል ምኽትለ ቦምበር ባይቶና ድማ ትግራይ ነፃ ሃገር ክትከውን ኣለዋ ዝብሉ ውድባት ኣለዉ ኣካል ኢትዮጵያ ኮይና ክትቅጽል ኣለዋ ዝብሉ እውን ኣለዉ ሳልሳይ ኣማራጺ ክህሉ ዝብል ግምት ኣለኒ ትግራይ ብኮንፌደሬሽን ኣቢላ ምስ ኢትዮጵያ ክትጥርነፍ ኣለዋ ዝብል ሓይሊ ክህሉ ይኽእል ክብል ድማ እዩ ኣይተ ተኽሊት ተዛሪቡ ዘሎ ኣይተ ተኽሊት እዚ ሓሳብ ብሕወሓት ተዓፊኑ ከም ዝነበረ ሕዚ ግን እዚ ሓይሊ እናደኸመ ስለ ዝመፀ እዞም ሓሳባት መድረኽ ረኺቦም ከም ዘለዉ በመጥቃስ ነዚ ሰለስተ ምኽንያታት ዘቕረበ ኮይኑ ትግራይ ዝተጠርነፈን የተሓሳስባ ፍልልይ ምድኻም ሕወሓትን ፖለቲካዊ ተሓሳስባት ሰልፊ ተፈትሹን ፈሽሉን ዝብል እምነት ካብ ደገ ዝመጽእ ጠቕጥን እዮም ድማ ኢሎም ኣብ ትግራይ ዝንቀሳቐሳ ውድባት ብኸመይ ኣብ ሓደ ክመጻ ይኽእላ ዝብል እተን ውድባት ባዕለን ክምልሳ ኣለወን ዝብል እቲ ምሁር ሕጊ ናይ ክልተ ወይ ድማ ሰለስተ ዓበይቲ ውድባት ምጥርናፈን ግዜ ዘይተርፍ ዝብል እምነት ከም ዘለዎን ተዛሪቦም ሓደ ምክትል ፕሬዝደንት ሰልፊ ስምረት ዝኾነ ኣብ ዝሃበሩ ድማ መብዛሕ ፖለቲካ ውድባትን ስነ ሓሳባትን ንትግራይ ጽቡቕ ይክብል ይዘረዳም ሓደ ተፈራለ
استفرالي تحساسباتات نشراشر الله حواهي يفتر الله بمبال زي ما هزبي استفرالي مراتات كسمعن كوسنن زق اليوم تن لعلى عسات حمشة زخنا بوليتيكيان ودبات استفرالي تحساسباتات كمصان ككاتعن عبز جمرة الأوان ناب حدك مصان تجراين إثيوبيا تقوموا كلتا سلسة عبيت تحساسباتات القالون يوم زبل تسفا كم زلوا يقليد زلام مختلف بومبر بايتونا زخنا عيت يوسف بقدو اتننوح عمتات نتخلل كم حدر تنح أكل باصوار ويون بسراويت كعب توصل جمرة بزح ودبات تخلل كم زوسخن بمقلات حج جناب كل كوابتات زلوا سبات نبعلهم نايم محدار مسلهم محلا ودبات مسرت الله دمايلهم زيد ما بتخلل بحد حيل استتحز سلطان اب مبتاخ تراك تصاوتي زبل عيت يوسف اب تخلل سرعته لوط ان ممصع ازو تقامي كخوني ودبات مبزح حزب نخقاله استفللي مدرخات كم زفترلو دما يزارب خطل بريزيدنت ودبولد تግራይ بوغنو اب حد كبابي كند زاكل بوليتيكان ودباتن بوليتيكاو تحساسبان كله زجبر مخنيات صره ديمقراسياو تحساسبان سرعاتن مهلاوي دمايلهم اتصقم مبزح ودبات زي كونس تحجي اب حبرتسب زلو زل حتوتات كملو ديم زبل حتو مخان دما يبغيسوم لسوسيخو مبزح ودبات ጨቋን ስርዓት ሕብረተሰብ በሐባር በመሆን ሰላማዊ ብዙخነ መንገድና በሐድሽ ምዕራፍ ንምስጋር ከሐግዝ ይሎም አይቶ ዮሴፍ ከም ዝበሉ ድማ ናይ ወጻ ኃይልታት ዝበሎም አካላት መብዛሕ ውድባት ተጠቂሞም ተዘሎ ፍራላይ ንምስፋሕ ወይ ድማ ጸገም ንምፍጣር ክትጥቀምሎም መድላ ያለው ዝብል ስጋቱ ወኒው ገሊጹ ዘላው خبركم من خبركن انت ملكتنا حبريتات ساعات بزي خنبيتنا بزقطل بحدش معبالتات نراخبك خوني وسسناين من يلكم